رمضان أقبل يا أولي الألباب، فاستقبلوه بعد طول غياب. عام مضى من عمرنا في غفلة، فتنبهوا فالعمر ظل سحاب. وتهيئوا لتصبر ومشقة، فأجور من صبروا بغير حساب. الله يجزي الصائمين لأنهم من أجله سخروا بكل صعاب. لا يدخل الريان إلا صائم، أكرم بباب الصوم في الأبواب. ኢሎም ኣብዚ ሃል ኣብዚ ነገር እዚ ብልዒ ኣትው ድዩ ወይስ ንማይ እዮም ጥራይ ከምዚ ኢሎም? ኣነ ዝብል ማይ ጥራይ እዩ። ብልዒ ተኣትዩ ማይ ከድልዮ እዩ፣ ዓሲር ከድልዮ እዩ፣ ሰሓቦ ጉተቶ እዩ። ላኪን ሳኢል ማይ ይኹን ዓሲር ኣብ ኢና ዝተሓዝ ሳኢል ነገር እዩ። ወላሁ ተዓላ ኣዕለም። መሻይኽና ነዚኣ ሓይትናዮም ቀደም ተምሃሮም ከለና كأن تميل قلوبهم إلى أنه شراب، في يده شراب. لأن ንስኻ ዓደተን ክትበልዕ ከለኻ መሰጣሕ ኣፍ ኣቢልካ ኣይትበልዕን ኢኻ። ከምኡ ገይሩ ዝበልዕ ሰብ ኣሎ? እንጀራ ጸብሒ ተነስነሰ ብዝግኒ ሓፍ ኣቢልካ ትበልዖ፣ መሰጣሕ ኮፍ ኢሉ ከሎ ትበልዖ። وهكذا الصحفة اللي فيها الثريد مثلا في زمن النبي عليه الصلاة والسلام وفيها الحيس ኮፍ ኢሎም፣ إلا الإناء ዝስተ ብኢድ ዝተሓዝ። إذن ዝስተ ኣለዎ ማለት እዩ። ኣይ ናም። من باب أولى። ኣብ ኣፍካ ዘሎ ደኣ من باب أولى። ኣብ ኢድካ ዘሎ እኳ ደፍቀደልካ ሸርዒ። ኣብ ኣፍካ ዘሎ ኣቱፍ ክትብሎ ዲኻ? ላ ኣቱፍ ክትብሎን ኢኻ። ኣብ ኢድካ ዘሎ ስተዮ ይብለካ ኣሎ ሸርዒ። وهذا من دين الله يسر. نعم. እወ። ኣብ ኢድካ ኣላ እታ ሽሙ፣ ላ ግደፋ፣ ከይትበልዓ። የለኹላን። ኣነ የለኹላን። ኣልዕል ኣቢልካ ክትሰቲ፣ ገሊኡ ሰባት ኣዛን ምስ ሰምዐ ዳህጉ ከይዱ ሰቲ። እወኒ፣ ዳህጉ ከይዱ ይሰቲ። ኣፍጢሩ ኣነ ኣይብልን እየ፣ ጸይሙ ኣሎ እውን ከማን ኣይብልን እየ። خطيرة، خطيرة هذه. ولذلك ሰብ ክጥንቀቕ ኣለዎ። ንምንታይ ረቢ العالمين ኢሉ፣ ثم أتموا الصيام إلى الليل። يعني ረቢ ስብሓነሁ ወተዓላ ኢሉ፣ أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن علم الله أنكم كنتم تختانون أنفسكم فتاب عليكم فعفا عنكم فالآن باشروهن وابتغوا ما كتب الله لكم وكلوا واشربوا حتى يتبين لكم الخيط الأبيض من الخيط الأسود من الفجر። እኹል እዩ። እንድሕር ደኣ እቲ ኣዛናይ ምስታ ፈጅሪ እንድሕር እዝን ኮይኑ ማይ ከይትሰቲ። ላኪን ኣቐዲሙ ይእዝን እንተኾይኑ ብ5 ደቃኢቅ፣ ብ3 ደቃኢቅ ደሓን ስተ። ወላኪን እሕትያጥ ግበር ነብስኻ። ግን ደቂስካ ኔርካ እስኻ ብር ኢልካ ጌና እዩ ዘሎ ኢልካ ማይ ሰቲኻ ተረኣኻዮ ወይ ኣዚኖምሲ ሰጊዶም ፈጅሮም ገገዝኦም ከይዶም ወንስኻ ጌና እዩ ዘሎ ኢልካ ኣሽሒርካ ኣየናይ ዘለዉ ብልዕታት በሊዕካ ሰቲኻ። في هذه الحالة እንታይ ትብልዎ ሰብ? صيامه صحيح ولا شيء عليه. لأن ኣይፈለጠን። ወፀሓይ ዝዓረበት መሲልዎ ከይዳ ፈጅሪ እዚ መቕሪብ ኣዚኑ እዩ መሲልዎ ከይዱ ተቐዳዲሙ ኣፍጢሩ። እንታይ ንብሎ ነዚ? እወ صيامه صحيح. وهذا كله من تيسير الشريعة. ረእየቲ ዲንና ከመይ እዩ ዩሱር። تفضل. ثم أتموا الصيام إلى الليل. እወ። إلى الليل እሱ መቕሪብ እዩ። ሌይል መዓስ ይጅምር? لا. المغرب ይጅምር الليل. وعلى فرض إنه ንበል ሕጂ بعد الشفق ይጅምር፣ لكن سيدنا محمد عليه الصلاة والسلام ስርሖም تفسير للقرآن እዩ። መዓስ ጼሞም መዓስ ኣፍጢሮም ኢና ንርኢ ሓቀይ። ኣፍጢሮም ምስ غروب الشمس حتى تختفي ምስ ዓረበት፣ ዕርብ ምስ በለት ከማነይ። ولذلك ኢሎም لا يزال الناس بخير ما عجلوا الفطر ኢልካ። لا تنتظر تقول لسه ما غربت، لا، هي لسه لو طلعنا فوق العمارة حنشوفها. ከምኡ ይትበል። ኣብ ልዕሊ በላሶ እንድሕር ደይብና ክንሪኣ ኢና፣ ከምኡ ይትበል። ولكن ዓሪባ ኣብ ቅድሚ ዓይንኻ ጠፊኣ ኣፍጥር። كل هذا من الدين يسر. ما يفعل الله بعذابكم إن شكرتم وآمنتم. ኩሉ እዚታት ረቢ ስብሓነ ወተዓላ ኣቢልና ዘሎ ምእንትን ንዕኡ ክንግዝኦ ጀላ ጀላሉ። طه ما أنزلنا عليك القرآن لتشقى. ቁርኣን ኣውሪድና ረብል ዓለሚን ክንደክም ወይ ክንሳቐ ብሕማቕ ኣነባብራ ክንነብር ኣይኮነ ረቢ ኣውሪድልና። ኣብዚ ሕደ ማይ جزاك الله خير. وجعلنا من الماء كل شيء حي. الماء نعمة. ها، تفضل حجي. في حديث يعني يفسر هذا المعنى، معناه يعني إذا أقبل الليل من هاهنا وأدبر من في هذا حديث النبي عليه السلام، إذا أقبل الليل من هاهنا وأدبر النوم فقد أفطر الصائم، فقد أفطر الصائم. ولذلك بعضهم ኢልካ ኣየድልን حتى ክበልዕ من هذا الحديث قالوا لا يحتاج أن يأكل ويشرب، إذا غربت الشمس أفطر. لكن هذا القول مرجوح، لا بد من النية حتى يفرق بينه وبين الوصال، لأن وصال الوصال منهي عنه. ክልተ መዓልቲ ኣብኡ ከለኻ ታካ ክትጸውም ክልኩል እዩ። ያኒ ቀዳም ጼምካ ከየፍጠርካ ቀዳም ሰንበት ክትእቱ ሶኒ ክትጸውም ሰለስተ መዓልቲ ከይበላዕካ ከይሰተኻ እዚ ክልኩል እዩ። ላኪን ሰይድና መሓመድ ፍቑድ እዩ። ሰይድና መሓመድ ዓለይሂ ሰላቱ ወሰላም ከማና ኣይነበሩን። ረቢ ስብሓነ ወተዓላ የስትዮም የብልዖም እዩ ነይሩ። ሓታ ኣክተሊፎም ዑለማ እቲ መስታይ ምብላዕን ሓቂቂ ድዩ ወይስ ማዕነዊ እዩ? ላን ሰይድና መሓመድ ምስ ከልከሎም ኢሎም فإنما أظل يسقيني ربي ويطعمني ኢሎም ዓለይሂ ሰላቱ ወሰላም። እዚ يسقيني ويطعمني ዝበሉ هل ብሓቂ ብልዕን መስተን ድዩ? ኣይዋ ኢሎም ገሊኦም ዑለማ። ንሕና ኢና ዘይንሪኦ ዘይንፈልጦ ኮይና ኢና እምበረይ ረቢ ስብሓነ ወተዓላ የብልዖም የስትዮም እዩ። ገሊኦም ሰባት ድማ ኢሎም ላ እዚ ማዕነውየን እዮም። ማዕነውየን በቲ ረቢ ምዝካር፣ በቲ ተቕዋ ምግባር፣ በቲ ምስ ረቢ ኩሉ ሻዕ ምህላው እቲ ኢማን ሓፍ ይብል፣ ነቲ ብልዕን መስተን ትርስዕ። እዚ እውን ማዕና ሓቂ ክኸውን ይኽእል እዩ። ላኪን ኣላሁ ኣዕለም ሰይድና መሓመድ ፍዕለን ረቢ ስብሓነ ወተዓላ የብልዖም የስትዮም እዩ። እዚ ሸይ ኻስ እዩ ንሰይድና መሓመድ። ተፈደል። إذا أفطر الصائمون بسماع الأذان ثم تبين لهم أن الشمس لم تغرب، أي. المؤذن كان خاطئا. صح صومهم ولا حرج عليهم. أي نعم، صح صومهم ولا حرج عليهم. إيه، حتى لو اعتذر، لكن هو آثم. المؤذن آثم، ليش ما ينتبه؟ النبي عليه السلام يقول: "الإمام ضامن والمؤذن مؤتمن". هذه أمانة. لكن حتى المؤذن كمان ክጋገ ይኽእል እዩ። المؤذن كمان يخطئ. ولذلك شوف، رفع عن أمتي الخطأ والنسيان وما استكرهوا عليه. الحمد لله. الخطأ غير المتعمد. ርእይተ በላ ሰዓት 6:30 ኮይና ተራእያቶ፣ ንሳ 5:30 ንከላ። راح يسوى الله أكبر. መፂኦም ኢሎም باقي ساعة። ኣብ ገዛ ዘለዋ ኣንስቲ እንታይ ኮይነን? ኣፍጢረን። هنا نقول لمن أفطرت صومها صحيح፣ ሓዚ ተጋግዩ እዩ። ወንዕኡ ድማ نقول عفا الله عنك፣ تاني مرة انتبه ይበሃል። وديننا يسر والحمد لله. تفضل. ሓንሳብ ከምኡ ቴሌቪዥን ወሊዕካ ተሊኻ ኣዛን ናይ ቀደም እዮም ዝብሉ፣ ኣብዚ ኣዘነ መሲልካ ትበልዕ። ትበልዕ። ኩሉ እዚታት ኣሎ ሓቂ። ولذلك إذا كان خطأ، خطأ، ما في بأس. وأنت تتوضأ أحيانا ማይ ውልድ ይብለካ፣ ኣትወካ ኣብዚ ዳእ በልካ، فلا حرج عليك. لكن كي تنتبه ከኣ ግባእካ። النبي عليه الصلاة والسلام ኢሎም፣ وبالغ في الاستنشاق إلا أن تكون صائما. انتبه. نعم. ሕልፍ ሕልፍ እናበልና ንከይድ። كفارة نهار الصيام. أولا، هل يجوز للصائم أن يقبل زوجته ويباشرها؟ يعني يجوز له ክስዕም ሰበይቱ፣ ክፃወት ምስኣ? ኢሎም ዑለማእ፣ نعم يجوز، لكن ድሕር ደኣኒ ነብሱ ይኽእል ተኾይኑ፣ ነብሱ ክሕዝ ድሕር ዘይክእል ኮይኑ لا يجوز። ኣብ نهار رمضان ምስ ሰበይቱ ተጋሰሰኸ እንታይ ንብሎ? أولا متعمد، طبعا متعمد፣ እንዳፈለጠ፣ እንዳረኣየ፣ እንዳሰምዐ ምስ ሰበይቱ ተጋሲሱ። ومقيم، ما هو مسافر، وقادر، ما هو من أهل الأعذار، وهي طاهرة، ما هي حائض. ኩሉ እዚታት ارتكبوا هذه الجريمة። እንታይ ንብሎም? أولا جريمة ዓብዪ ገይሮም ከም ዘለዉ ክፈልጡ ኣለዎም። كبيرة من كبائر الذنوب እዚ። ويهلكهم፣ ንጀሃነም ዘእትዎም ስራሕ እዩ። نسأل الله العافية والسلام። ولكن رب العالمين سبحانه وتعالى መፍትሒ ገይሩሎም። እሱ ኸዓ እንታይ እዩ? الكفارة። لكن ቅድሚ كفارة ተውባ ክህልው ኣለዎ። توبة صادقة። ዳሕራይ እታ كفارة علامة التوبة هو። ኣማ ገሊኡ ሰባት ዝመፀና ኣብ ስራሕና እንዳሰሓቐ መፅእ ይኸፍል ናይ كفارة። يا أخي ክስምዓካ ኣለዎ ከም ተጋገኻ። ክስምዓካ ኣለዎ እዚ جريمة ከም ምዃኑ። نستغفر الله ونتوب إليه፣ ተጋጊና፣ الله المستعان ኢልካ ትመፅእ። ما في። إذن التوبة ዳሕራይ الكفارة። كفارة ድማ بالترتيب። عتق رقبة። عتق رقبة፣ ንሰብ ናጻ ትሰድድ፣ ክእለት ተልይካ፣ ባርያ ሰብ። ካልኣይ ኣይኸኣልካን፣ ኣይተረኸበን፣ ኣብ ምንታይ ትኣቱ? لا، صيام شهرين متتابعين። ክልተ ወርሒ ከይፈላህለኻ ትጸውም። ብላሽ ሓሊፍካ ከም ብሓድሽ ትጅምር። ሓንቲ መዓልቲ ተጉዲልካ ከም ብሓድሽ ትጅምር ድማ ብስሚላ ኢልካ ኸዓ 60 يوم ከኣ ትጸውም። لكن ኢሎም ዑለማእ لا يقطع التتابع ኢልካ أربعة أشياء። ሕማም፣ መገሻ፣ ዒድ፣ ወርሒ ኣበባ ንጓል ኣንስተይቲ። እዚኣተን ما يقطع التتابع። أعذار እዚ። ዒድ መጺእካ ኣፍጥር። أول يوم ተፍጥር ትሕጎስ ምስ ሰብ መሲካ ከኣ ትቕጽል። نعم። እዚ ኣነ ክእልን እየ፣ يا جماعة الخير፣ ብሰበብ ጾም እየ ኣነ ኣብዚ ነገር እዚ ኣትየ። ኣይክእልን እየ እንድሕር ደኣ ኮይኑ እንታይ ንብሎ? أطعم إيش؟ 60 مسكينا ኣብልዕ ንብሎ። ከምቲ ዝበልናዮ 60 ሰብ ኣኪቡ ከብልዕ ይኽእል፣ መዓልታዊ ከብልዕ ይኽእል፣ ንሓደ ስድራ ቤት ከብልዕ ይኽእል። እምባ ናይ 60 ምስኪን ካበይ ከምጽእ? ما عندي قدرة والله። ኣሽንኳይዶ 60 ምስኪን፣ ሓደ ምስኪን ከብልዕ ኣይክእልን እየ። ረቢ ሪአኒ ኣሎ፣ ገዛ ኽራይ ከመይ ገለ ከፍል ኣለኹ፣ ቤዛ ከመይ ነቲ ስድራ ቤት ምሳና ዘሎ ኣይከኣልናዮን ንኻልእ ሰብ ክነብልዕ። في هذه الحالة እንታይ ንብሎ? لا شيء عليك። ኪድ ኣስተግፍር፣ ተውባ በል፣ ኪድ። ተሊካ ንስኻ ናይ ሰደቓ ሃቦ። በሎ ኸላስ፣ እዚ ንሀልካ፣ 1200 ሪያል ኪድ ሰደቓ ሃብ። ብከፋራ ንዓኻ። ለኣኑ ናይ ሰበይቱ 600፣ ናቱ ኸኣኒ 600። ክንደይ ኮይኑ? 1200። 1200 ከይድካ ንጀምዕያ ኸይርያ ሃቦም፣ ከፋራ ክገብሩልካ እዮም ንስኻን ሰበይትኻን። في هذه الحالة ሰበይትኻ ድማ እዚ እንድሕር ደኣኒ ደስ እንዳበላ ድማ ኣብዚ ጀሪማ እዚ ተኣትያ እዩ። ኣማ ግደፍ እንዳበለትካ ንሳ ሙክራህ ተኾይና لا شيء عليها። ويقول الشيخ محمد بن عثيمين وصومها صحيح። ቀዳእ ከማን የብላን። እምቧ ጃሚዓ ምስ ሰብኣያ እሞ غصبا عنها ولا لا؟ أيوة غصبا عنها። كيف تود؟ ዳጸለአት ጃሚዕዋ ሰብኣያ። እንታይ ይብሉ ሸይኽ እብን ዑሰይሚን? صومها صحيح لأنها مكرهة، حتى قضاء ليس قضاء عليها. ላኪን ንሳ ኣፋፍኖት ተሂባቶ፣ ክልቲኦም እዚ ነገር ዝኣትዮም የጅብ ዓለይሆም። ፈ1200 ሪያል ንስኻ ሂብካዮ፣ የላ እንካዚ ኪድ ሰደቃ ሃብ ጀምዕያ ኸይርያ ተልካዮ፣ እምቧ ኣነ ኣውላ ቢሃ ተይልካ፣ ኣነ የብለይን ወላሂ 100 ሪያል የብለይን ኣብ ጁባይ፣ 1200 ከይደ ሰደቃ ክህብ ንዓይ ተኾና እንታይ ይመስለካ? ትህቦ ብላዕ ንስኻን ሰበይትኻን ኣስቤዛ ገርኩም ብልዕዎ ትብሎ፣ ከይዱ ኣስቤዛ ገሩ በሊዕዎ፣ ላ ሓረጀ ፊ ዛሊክ። ወላሁ ተዓላ ኣዕለም ንብል። هذه بعض يعني مسائل ናይ ወርሒ ረመዳን። نسأل الله سبحانه وتعالى أن يبلغنا نحن وإياكم الصيام والقيام، وأن يوفقنا لما يحب ويرضاه. الدرس القادم إن شاء الله نرجع لباب الزكاة ከም ዝነበርናዮ። እዚ ግዜ ስለ ዝኣኸለና نكتفي بهذا القدر. اللهم علمنا ما ينفعنا وانفعنا بما علمتنا وارزقنا علما برحمتك يا أرحم الراحمين. والصلاة والسلام على نبينا محمد وعلى آله وصحبه أجمعين. السفر له شروط ولا على سبيل المثال خلال شهرين، يعني بإرادة يسافر أو سفر مخالف، يعني عمدا إذا كان. السفر يشترطون فيه العلماء ألا يكون حيلة للإفطار. إذا كان حيلة للإفطار فلا يجوز له أن يفطر. واضح؟ إذا كان عشان يفطر سافر لا يجوز له. نعم. أما إذا كان السفر من عمل، من أجل العمل، من أجل زيارة قريب، زيارة الوالدة، ضروري، حاجة، فلا حرج في ذلك. هذا ضروري. እንጀርኦም እንዲ እዚ። ሓውኹም ላሎ እዞም ኣውስታታት ከጾሙ ድገሹ ኩሉ ሻዕ ከመይ ይኹኑ እዚኣቶም? እዚኦም ንሕና ንብል ተጾሙ ይሕሾም። ለኣኑ ስርሖም ስለ ዝኾነ፣ ምሉእ ዓመት ስለ ድገሹ መዓስ ክጾሙ እዮም? ምጻም ምጻሞም ስለ ዘይተርፎም፣ ምጋሽ ምጋሾም ስለ ዘይተርፎም ተጾሙ ይሕሾም። ላኪን ተፍጢሮም ድማኒ ጃእዝ፣ ጃእዝ። ላኪን ሃል ክንብል ንኽእል እዚኣቶም ምሉእ ዓመት ይጾሙ ስለ ዘለዉ ኣክንዲ ጾሞም ተፍጠሩ መስኪን ተብልዑ የጁዝ ወላ ማ የጁዝ? ያኒ ሕክሙ ሕክም ዳይስም ኣላሁ ኣዕለም። እዚኣ ፈትዋ ዓለም ክህቦም ኣለዎ እምበር ኣነ ክህቦም ኣይክእልን። ዋድሕ? ናዓም። ኣብታ ናይ ወርሒ ሸሃዳ ሰብኣይ ኣሎ። ሰበይቲ ኸ ክተሽህድ ትኽእል? ናዓም። ክልተ ኣንስቲ እንድሕር ደኣ ሽሂደን ርኢናዮ ወርሒ ተይለን ይቕበለለን። ናዓም። لأن شهادة المرأة، شهادة امرأتين بشهادة رجل እዩ። نعم. رب سبحانه وتعالى يقول في سورة آية الدين، ولا يأب الشهداء إذا ما دعوا ولا تسأموا أن تكتبوه صغيرا أو كبيرا إلى أجله. لا. يا أيها الذين آمنوا إذا تداينتم بدين إلى أجل مسمى فاكتبوه وليكتب بينكم كاتب بالعدل ولا يأب كاتب أن يكتب كما علمه الله فليكتب وليملل الذي عليه الحق وليتق الله ربه ولا تكتموا الشهادة ومن يكتمها فإنه، لا، لا، وليتق الله ربه. ساعدونا يا جماعة. آية، فإن لم يكن رجل فرجل وامرأتان ممن ترضون من الشهداء أن تضل إحداهما فتذكر إحداهما الأخرى. هذا هو شهادة المرأة، شهادة الرجل بشهادة امرأتين أو كما قال عليه الصلاة والسلام. ኣብታ የለኹላ ዝበልካን ኣብ ሕብረተሰብና ይርከብ፣ እንታይ እዩ ዝርከብ እብለካ፣ እቲ ተውቂት ኣዛን ዘሎ ግምት እዮም ደኣ እምበረይ ልክዕ ኣይኮነን። ስለዚ ኣዛን ተኣዚኑ ከድካ ማይ ክትሰቲስ ሓንቲ የብሉን ዝብሉ ሰባት። ሕጂ ንሕና ማለት እዚ ላ ምስ ተኣዘነ ጠጠው ክትብል ኣለካ። ከምኣ እታ ቅንዕቲ ክብሉኻ ላ ዝእዝዝ ዘሎ እሱ ልክዕ ተውቂት ኣይኮነን። ግምት እዩ ደኣ እምበር ክፈላለ ይኽእል እዩ። ኣድገ ምኽእል እዩ 5 ደቂቕ፣ ክድንጉ 5 ደቂቕ። ስለዚ ማይ ከይደ ክሰቲሲ ሓንቲ የብሉን። ንሕና ንብል እቲ ዝሓይሽ እሕትያጥ ጌርካ ቅድሚ እዋን ምእታው ጾም ሓዝ። ኣማ ብግምት ኢልካ ትግምት ትብሎ ዘለኻ መን እዩ ገይርዎ? وزارة الشؤون الإسلامية. وزارة الشؤون الإسلامية كونت لجنة በረኻ ወፂኦም። በረኻ ወፂኦም ነቲ እዋን መዓስ እዩ ዝኣቱ ወርሒ፣ መዓስ እዩ ዝወፅእ፣ መዓስ እዩ ፀሓይ ትዓርብ፣ መዓስ እያ ትኸይድ ሪኦም፣ ፅሒፎም፣ ኣቕሪቦም። ብድሕሪኡ ብሒሳብ እንዳሓሰቡ፣ ደቂቃ እንዳግደሉ፣ ደቂቃ እንዳበሉ ቀፂሎም ማለት እዮም። وبعض مشايخنا ከም በዓል ሸኽ መሓመድ ኣልሙኽታር ኣሽንቂጢ ገለ ገለ ሰባት ክዛረቡ ምስ ረኣይዎም ብዛዕባ ናይ ተቅዊም ኡም ኣልቁራ፣ በርዱ ንሱ ኣብ መዝርዓ ናይ ኣቦኡ ወፂኡ እውን ርእይዎ ዳርጋ ትኽክል ኮይኑ ረኺብዎ ማለት እዩ። فلذلك ብዙሕ ነገር ፍልልይ የለን ናይቲ ዝበልዎ وزارة الشؤون الإسلامية ምስቲ ለይቲ ክወፅእ እንከሎን ክኸይድ እንከሎን። إذن ንሕና ንብል وزارة الشؤون الإسلامية ኣብዚ ዓዲ ዝገበርዎ መዓስ ኢኻ ትፀውም፣ መዓስ ኢኻ ተፍጥር፣ ኣብ ኩሉ ዓዲ ድማ ዝገበርዎ ደቂ ሰባት ከሕተርምዎ ኣለዎም ነዚ ነገር እዚ። ዳርጋ ከም ፀሓይ ዝወፀት ወከም ፀሓይ ዝዓረበት እዩ። احترام كامل ከሕተርምዎ ኣለዎ፣ ብኡ ገይሮም ከብሉ ኣለዎም። ኣማ እቲ ግምት ወዲ ግምት ዝብሎ ዘሎ፣ ንስኻ ግምት ኢልካሲ ግምት ከም ምዃኑ መን ኣፍሊጥካ? ብሓሳባትካ ክኸውን የብሉን። ولذلك ኣነ ኢለኩም፣ ኣነ እዚኣ የለኹላን። ولكن ስራሕ ናተይ ሰርሕ ከለኹ قبل موعد ናይ ጾም በሊዐ ሰትየ ወዲኤ ኣለኹ። ሽዓ ምስቲ ኣዛን ክብል ኣይክእልን እየ።